ካልደይ፣ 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 ንዓኒ እስኪ ወርሓዊ ገንዘብ ተረኺበን ኣለዋ። ወርሓዊ ገንዘብ ተረኺበ። ሓደ፣ ኡኖ፣ ዱወ፣ ኳትሮ፣ ቺንከ፣ ሲሰ። ንዓኒ ወርሓዊ ገንዘብ ረኺበ ስለ ዘለኹ፣ ሕጂ ንዓኒ ዘረባ ከይትገብር፣ ሓደ ናብ ክዳን ክንገዝእ ክንከይድና፣ ብኡ ኣቢልና ድማ ተደሪርና ክንመጽእ ኢና። ሓደ ሓደ ከኣ ንብል። ኣብ ኾደና ኢንጆይ ጌርና ንመጽእ። ንዓይ ምሓሸኒ እምበር ሓቢቢ፣ ምሳኻ ምኸድኩ ነይረ፣ ግን ይቕሬታ ግበረለይ። ሶሪ። ሕጂ ኣብዚ ናይ ስቶክ ማርኬት ቁሩብ ወፍሪ ይገብር ኣለኹ እሞ፣ ሶሪ፣ ኣይትሓዘለይ። ሕጂ ቢዚ ኣለኹ፣ ግደፈኒ። ኣንታ ንዓነይ፣ ሎሚ ኢንጆይ ዘይገበርና ደኣ መዓስ ኢና እሞ ክንገብር? ሎሚ እንድያ እታ መዓልትና። ሕጂ ኸኣ እዚ ገንዘብ ካብ ረኸብናስ እንታይ እሞ ገደሰና? ንዓነይ እሞ ኢንጆይ ክንገብር፣ ኦረዲ ዝሓለፈ ክልተ ወርሒ ክልተ ቅያር ጥራይ ገዚኤ። ሶ ኣትሊስት ሕጂ ኸኣ ሰለስተ ቅያር ቁሪ ይመጽእ ኣሎ። ንዓነይ ሕጂ ኣብ ኮለና ክንገዝእ ኢና እሞ፣ ንዓነይ ኣብ ኮለና ኢንጆይ ጌርና ኸኣ ንመለስ። ንዓነይ። ኣንታ ዘይደሓር እውን ድሕሪ 25 መዓልቲ ልቓሕ ሃበኒ ኢልካ ክትምለሰኒ ኢኻ። ኣንታ ግደፍ። ኣንታ ደሓን ኣይብለካን እየ። እንታይ እሞ ለሚድካዮ እንዳ ኾይንካ ኩሉ ግዜ ኣብታ ናይ መወዳእታ ወርሒ ኣለቅሓኒ ገለ ክትብል ኢልካ ድኻ? እንታይ እሞ ይጋጥም እንዲ እሞ ኣብ ስደት ኢና ዘለና፣ የብለይን ንስኻ የብልካን ኩሉ ከምኡ እንዲ እሞ እንታይ ጸገም ኣለዎ ድዩ? ሶ ንዓነይ እሞ ሕጂ ኣብ ኮለና ገንዘብ ካብ መጸና ኸኣ ዋእ ኢንጆይ ከኣ ንገብረሉ። እዚ ገንዘብ ረሳሕ ደኣ ሎሚ ኢንጆይ ዘይገበርና ደኣ መዓስ ክሰርሐልና እዩ? ንዓነይ ጥራይ ኢንጆይ ንግበረሉ። እሞ ካብ ከምኡስ ሓደ ኬፍ ዘለዎ ወዲ ኣሎ ኣብ ሶሻል ሚድያ ዝረኣኽዎ ቪድዮታት ናቱ ገለ ዓይነት ናይ ብሓቂ ኣተሓሳስባይ ኣብቲ ገንዘብ ዘለኒ ማራ ቀይሩኒ እዩ። ሶ ረኣዮ፣ ኬፍ ኣለዎ። ኣብ ኮለኻ ድማ ፎሎ ግበሮ። እዚኣ ናቱ እያ፣ ንከራዮ። እዋ፣ ኣንታ ሓቅኻ እንዲኻ ደኣ። እዚ ደኣ ይግጥሞ እንዴ ኬፍ ዘለዎ። እወይ፣ ሓቅኻ ኢኻ። ሓቅኻ ኢኻ እሞ ስቶክ ማርኬት ይገብር ኣለኹ ገለ ክትብለንስ ሓቅኻ ኢኻ እሞ። ሶ ቴንክ ዩ ሶ ማች። ካብ ሎምስ ኣነ እውን ነዛ ነብሰይ እውን ሲሪየስ ኮይነ ክሕዛ እየ እምበር ክንደይ ግዜ እሞ ሓደ ሓደ ክንብል ኢና። እዋ። ኦ፣ ኒዮ በሎ። 24 ሰዓት ደም ርሂስካ ጽዒርካ ዘምጻእካዮ ገንዘብ ኣብ 25 መዓልቲ ክበጽሖ ከሎ፣ "Where is my money?" እዚ ገንዘበይ ናበይ እዩ ዝኸይድ ዘሎ? ከይተረድአካ ህልም ይብለካ። ኣብዚ ኣትዩ ከይተባህለ ሽርብ ይብል። ኣብ ልቓሕ ትኣቱ። ፕሊስ ኣለቅሓኒ እባ። ኣብታ ትመጽእ ምስ ሓዳሽ ወርሒ ገንዘብ ምስ ተቐበልኩ ክመልሰልካ እየ ትብሎ። ኣብዚ ኣትዩ ድማ ከይተባህለ ገንዘብካ ስለ ዝጠፍእ ኣብ ድኽነት ትኣቱ። ብኸምዚ መንገዲ 24 ሰዓት ደም ርሂስካ ዘምጻእካዮ ገንዘብ መሊሱ ናብ ድኽነት ዘእትወካ ዘሎ ጀስት ሽዱሽተ ነገራት ከይዶም ገና። Let's go to the video. ይቕሬታ ግበሩለይ፣ ምናልባት ሰዓል ሒዛትኒ ስለ ዘላ ጎረሮይ ምናልባት ካልእ ድምፂ ክገብር ስለ ዝኽእል። ኤኒወይ፣ ናብ ትምህርትና ንመለስ። ቀዳመይቲ ኩሉ ግዜ ናብ ድኽነት ተእትወካ ዘላ፣ ኩሉ ግዜ እንዳሰራሕኻ ሎሚ እታ መዓልቲ ክንሕጎሰላ እምበር ጽባሕ ወላ ሓንቲ የለን፣ ሎሚ ጥራይ ንተሓጎስ ዝብል እዚኣ ዘረባ መብዛሕትና ካብ ዝተፈላለዩ ሰባት ንሰምዓ እያ። ኩሉ ግዜ ብፍላይ ድማ ኣብቲ ሳለሪ ወርሓዊ ገንዘብ ትረኽቦ ገንዘብ ምስ ተቐበልካ ኢሚድየትሊ ናብ ምሕንሻሽ ገጽካ ትኸይድ፣ ናብ ክዳውንቲ፣ ናብ ደገ ከይድካ ምብላዕ፣ ናብ ዝተፈላለየ ገንዘብካ ኦረዲ ፋሕ ብትን ተእትዎ ኣብታ ናይ ፈለማ መዓልቲ። ዳሕራይ ኣብ 25 ምስ በጻሕኻስ፣ "ዋው፣ ገንዘበይ ጠፊኡ፣ ኣበይ ደኣ ኣሎ፣ ኣበይ ተሸሪቡ?" ትብል። ሶ ኩሉ ግዜ ሎሚ እየ ክሕጎስ እምበር ናይ ጽባሕ ደሓን ኣምላኽ ኣሎ፣ ናይ ጽባሕ ረቢ ኣሎ እናበልካ እዚኣ ምኻድ፣ እዚኣ እታ ጌጋ እያ። የስ ተሓጎስ፣ የስ ተዘናጋዕ፣ ኢንጆይ ግበር። ግን ኩሉ ሊሚት ኣለዎ። ዝኾነ ነገር ንስኻ ሎሚ ገንዘብ ረኺበ ኣለኹ ኢልካ ናይ ምሕንሻሽ ኣይኮንካን ክትገብሮ ዘለካ። ቢ ስማርት። ንስኻ እቲ ሎሚ ትጥቀመሉ ዘለኻ ገንዘብ ጽባሕ እውን ከም ዘድልየካ፣ ጽባሕ እውን ዕድመን ጥዕናን እንተሂቡካ እውን ጽባሕ ክትጥቀመሉ ስለ ትኽእል፣ እቲ ዘለካ ሎሚ ኩሉ ገንዘብ ኣይተጥፍኣዮ። ንጽባሕ ክኾነካ ኣብ ሓንጎልካ ሕሰብ። ምናልባት እቲ ንዓኒ ሻሂ ንስተ፣ ንዓኒ ሓደ ሓደ ንበል ዝብለካ ዘሎ ደንቆሮ ክኸውን ይኽእል እዩ። Don't be like him። ከምኡ ክትኸውን ከይትመስል። ቢ ስማርት። ሎሚ እምበር እታ መዓልቲ ናይ ጽባሕስ ደሓን ረቢ ኣሎ ክትብል ከለኻ ሓንጎል ኣስራሓዮ። ተዘናጋዕ ሎሚ። ሎሚ ኢንጆይ ግበረሉ። ግን ኩሉ ሊሚት እንዳኾነ፣ እቲ ንስኻ ተውጽኦ ዘለኻ ገንዘብ ኣመና ውሑድ እንዳኾነ ኢኻ ክትዕቀቦ ዘለካ እምበር፣ ጀስት ኢሚድየትሊ እቲ ዘለካ ኩሉ ገንዘብ ክጠፍእ እንተኾይኑ ደንቆሮ ኢኻ። ካልኣይቲ ናብ ድኽነት ተእትወካ ዘላ ብልቓሕ ምውሓጥ፣ ክረዲት ካርድ ልቓሕ ምውሳድ። ክረዲት ካርድ ባንክ ኩሉ ግዜ ልቓሕ ይህቡኻ እዮም። ተጠቀመሉ፣ ደስታኻ ግዝኣሉ፣ ኣብታ ናይ መወዳእታ ወርሒ ድማ ትኸፍል ይብለካ። ንስኻ ድማ ምናልባት ዓቕምኻ ይኸውን ኣይኹን ብዘየገድስ፣ ንስኻ እቲ ካርድ ትወስድ፣ ናይ ክረዲት ካርድ፣ ደስ ዝበለካ ትገዝእ፣ ደስ ዝበለካ ትበልዕ፣ ኣብ ደስ ዝበለካ ቦታ ከይድካ ኢንጆይ ትገብር። ኣብታ ናይ መወዳእታ ወርሒ ምስ በጻሕካ፣ "ዎ፣ ኣነ እዚ ኩሉ ኣጥፊኤ ኣብዚ ወርሒ እዚ? ኖ ወይ፣ ኣይርድኣንን እዩ፣ ብኸመይ ደኣ ኣጥፊኤዮ?" ትብል። ዳሕራይ እቲ ባንክ እንታይ ይብለካ? ኣብታ ውሽጢ ወርሒ እንድሕር ዘይከፊልካ፣ ኢንተረስት ክትኸፍል ኢኻ። ኢንተረስት 2%፣ 3%፣ 4% እንዳበለ ኢንተረስት ትኸፍል። ንስኻ ነዚ ክትኸፍል ዓቕሚ ስለ ዘይብልካ፣ ናብ ጸገማት ብልቓሕ ትኣቱ ማለት እዩ። ዳትስ ዋይ ብልቓሕ ምውሓጥ ማለት ኣብ ሽግር ምእታው ማለት እዩ። ኩሉ ግዜ ክረዲት ካርድ ክትጥቀም ከለኻ፣ ሓደ ካብ ክልተ ክበዝሕ የብሉን እቲ ክረዲት ካርድ ክትጥቀመሉ ትኽእል። ካልኣይ ድማ ክረዲት ካርድ ክትጥቀም እንድሕር ደሊኻ፣ ናይ ግድን ኣብታ ወርሒ እቲኣ ክትኸፍለን ኣለካ። ብዓቕምኻ ግዛእ፣ ብዓቕምኻ እንታይ ትሕሽሽ ኣለኻ ክትፈልጥ ኣለካ። ኣብታ ናይ መወዳእታ ወርሒ ድማ ኣብታ መዓልቲ እቲኣ ኢንተረስት ከይውስኹልካ ከለዉ ኣብታ መዓልቲ እቲኣ ድማ ክትኸፍል ኣለካ። ሳልሰይቲ ናብ ድኽነት ተእትወና፣ ኩሉ ግዜ ብዛዕባ ገንዘብ ኣመና ሕሉፍ ዝኾነ ጽልኢ ኣለና። ሃብታም ክትርኢ ከለኻ፣ "ዋይ፣ እዚስ ናይ ሓራም ገንዘብ፣ እዝን ገለን ከምዚ እንዳሸጠ እዩ ከምዚ ሃብቲሙ እምበር ዋላ ሓንቲ፣ ገንዘብ ደኣ ናይ ሸይጣን እንድዩ፣ እንታይ ይጠቅም?" ግን በዚ ገንዘብ ከምኡ እንዳበለ ከሎ ኸኣ፣ በዚ ናይ ካልእ ነገራት ኣመና 24 ሰዓት ድማ ይሰርሕ። ንምንታይ እዩ? ንገንዘብ። ኣብ ገንዘብ ጽልኢ ክህልወና የብሉን። ገንዘብ ሓደ እቲ ፓርት ኦፍ ናይ ኣብ ህይወትና ብምዃኑ ናይ ግድን ክንፈትዎን ናይ ግድን ድማ ከመይ ጌርና ኣጠቓቕማ ክንፈልጦ ኣለና እምበር ክንጸልኦ የብልናን። እሞ እንተጸሊእና ደኣ እሞ ብኸመይ ኢና እሞ ካብ ካልእ ሃገር ናብ ካልእ ሃገር ንሰግር ዘለና? ንምንታይ እዩ? ንገንዘብ ዶ ኣይኮነን? የስ፣ ኩሉ ሰብ ንገንዘብ ኢሉ እዩ ካብ ካልእ ሃገር ናብ ካልእ ሃገር ዝስደድን 24 ሰዓት ድማ ኣብ ስራሕ ዝውዕልን። እዚ ንምንታይ እዩ? ንስድርኡ ክኣሊ፣ ምሳሕ ተመሲሖም ንኽድረሩ ኢሉ እዩ 24 ሰዓት ዝሰርሕ ዘሎ እምበር፣ ዘይጠቅም እንተዝኸውን ደኣ መን እዩ እሞ ካብ ካልእ ሃገር ናብ ካልእ ሃገር ምኸደ? ኖበዲ። ሶ ቢ ስማርት፣ ኣጠቓቕማ ገንዘብካ ንኽትፈልጥ ጽዓር። ገንዘብ ብኸመይ ይሰርሕ? ኣበይ ተዋፍሮ? ብኸመይ ክሰርሐልካ ክእል? ዝብል ነገራት ናይ ግድን ክትመሃረሉ ኣለካ። ዳትስ ዋይ ጽልኢ ኣብ ገንዘብ ክህልወካ የብሉን። ጽልኢ ኣብ ገንዘብ እንድሕር ሃልዩካ፣ መሊሱ እቲ ንስኻ ትገብሮ ዘለኻ መሊሱ ዝገድድ ናብ ጸገማት ከእትወካ ስለ ዝኽእል። ዳትስ ዋይ ቢ ስማርት፣ ከመይ ጌርካ ማኔጅ ክትገብሮ ትኽእል ፍለጦ። ብኸመይ ድማ እቲ ገንዘብካ ክሰርሐልካ ከም ዝኽእል ድማ ክትመሃሮ ኣለካ እምበር፣ ንሃብታም ከይትጸልእ። ጽባሕ ንስኻ ሃብታም ምስ ኮንካ እውን እቲ ኢሊትሬት ዝኾነ ሰብ ወይ ድማ እቲ ድሑር ኣተሓሳስባ ኣብ ገንዘብ ዘሎ እውን ንዓኻ ክጸልአካ እዩ። ጽባሕ ሃብታም ምስ ኮንካ፣ "ዋ፣ እንታይ እዩ ዝጸልኣኒ ዘሎ ሰብ?" ትብል ኢኻ ንስኻ ሽዑ ሃብታም ምስ ኮንካ። ዋይ? ምኽንያቱ ቀደም ስለ ዝነበርካዮ ሕጂ ይርደእካ እዩ ማዕረ ክንደይ ሰብ መብዛሕትኡ እቲ ድኹም ኣተሓሳስባ ኣብ ገንዘብ ዘሎ ነቶም ዓበይቲ ሃብታማት እዩ ስለ ዝጸልእ። ሶ ንዓበይቲ ሃብታማት ዝኾኑ ከይትጸልእ፣ እኳ ደኣ ንዕኦም ክትመስል እቲ ንሶም ዝኸድዎ መንገዲ ክትኸይድ ፈትን እምበር ኔቨር ከይትጸልእ። ራብዐይቲ ናብ ድኽነት ተእትወና ዘላ፣ ወርሓዊ ገንዘብ ምስ ተቐበልና ወይ ድማ ወርሓዊ ታሕዊል ምስ ተቐበልና ናብ ክዳን ንገዝእ፣ ናይ ጉቺ ክዳን፣ ወይ ድማ ናብ ሬስቶራንት ኬድና እቲ ዝበለጸ መግቢ ንበልዕ። ሽዑ እንታይ ትገብር? ገንዘብካ እንዳጎደለ፣ እንዳጎደለ፣ እንዳጎደለ ይኸይድ። እቲ በሊሕ ኣተሓሳስባ ዘለዎ ግን ከምዚ ይገብርን እዩ። ኩሉ ግዜ ገንዘቡ ክመጽእ ከሎ ፈለማ 20 ሚእታዊት ናይ ኢንቨስትመንት ኢሉ፣ 20 ሚእታዊት ናይ ወፍሪ ኢሉ በይኑ የቐምጠን። ካብኡ ዝተረፈ 40 ሚእታዊት ድማ ምናልባት ጽባሕ ክኾነኒ ወይ ድማ ንዝኾነ ነገራት ንመጻኢ ክሕግዘኒ ኢሉ ሴቭ ዝገበሮ 40 ሚእታዊት ኣሎ። 40 ሚእታዊት በዚ ሴቭ ይገብር። 60 ሚእታዊት እቲ ገንዘቡ ክመጽእ ከሎ ሴቭ ገይርዎን ኣሎ። 40 ሚእታዊት ኣብ ኢዱ ኣሎ። ነዘን 40 ሚእታዊት ግን ከም ደስ ዝበሎ ኢንጆይ ይገብር። እዚ እቲ በሊሕ ሰብ ዝበሃል እምበር፣ ሓንቲ ግዜ ገንዘብ ምጽእ ምስ በለካ ናብ ደስኻ ናብዚ ናብዚ ትብል እንተኾይንካ፣ ናብ ክዳን ትብል እንተኾይንካ፣ ናብ ሬስቶራንት ዝበለጸ ሓደ ሓደ ኢልካ ትኸይድ እንድሕር ደኣ ኮይንካ፣ ናብ ድኽነት ትሽመም ኣለኻ። ጌና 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 ኣተሓሳስባኻ ከተማዕብል ኣይከኣልካን ኣለኻ። ዳትስ ዋይ ኣጠቓቕማ ገንዘብካ ሓንቲ ግዜ ምስ ተቐበልካ 20 ሚእታዊት ፍልይ ኣብሎ። 20 ሚእታዊት ናይ ወፍሪ ክኾነካ ዝኽእል፣ 40 ሚእታዊት ጽባሕ ናይ ሆስፒታል ድዩ ናይ ኢመርጀንሲ ወይ ድማ ምናልባት ስድራ ክትሰድድ ትኽእል ወይ ድማ ንዝኾነ ነገራት ናይ ኢመርጀንሲ ክኾነካ ዝኽእል 40 ሚእታዊት ኣቐምጦ። ኦልረዲ 60 ሚእታዊት ኣቐሚጥካዮ ኣለኻ። ካብተን ዝተረፋ 40 ሚእታዊት ድማ ኢንጆይ ግበረሉ፣ ተሓጎሰሉ። 40 ሚእታዊት ኣይኣኽለካን? ይኣኽለካ እዩ። ሓምሸይቲ ናብ ድኽነት ተእትወካ ኩሉ ግዜ ኣብ ደገ ምብላዕ፣ ኣብ ገዛ ዝበሃል ዘይትበልዕ፣ ኣብ ደገ ጥራይ ኩሉ ግዜ ምብላዕ። ኦ፣ ኣነስ ኣይክእልን እየ፣ ግዜ ዝበሃል የብለይን፣ ወይ ድማ ምናልባት ኣይፈልጥን እየ ከመይ ገይረ መግቢ ክሰርሕ ክኸሽን ኣይክእልን እየ እንዳበለ ኩሉ ግዜ ኣብ ደገ ትበልዕ እንተኾይንካ፣ what do you expect? እንታይ ኢኻ እሞ ክትጽበ? ገንዘብካ ኩሉ ናብ ሬስቶራንት ተቐምጠሎም እንድሕራ ኮይንካ፣ ገንዘብካ ኩሎም ናብ ቤት ቁርሲ ትውፍየሎም እንድሕራ ኮይንካ ደኣ፣ ናይ ግድን ሃምበር ገንዘብካ ኣብ ቅድሚ ወርሒ ክውዳእ። ናይ ግድን ንስኻ ሴፍ ክትገብረሉ እንተኾይንካ፣ ተላመድ ከመይ ጌርካ መግቢ ምግባር። ወላ ንስኻ እንድሕራ ዘይክኢልካ፣ ምስቶም ካልኦት ሰባት ኮይንካ ምስኦም ሼሪንግ እናገበርካ ምስኦም ብላዕ። ናብ ደገ ኸይድካ ከይትበልዕ። ሓደ እቲ ናይ ደገ ክቡር እዩ። እቲ ናይ ክብረት ደሓን ጽገም ዝበሃል የብሉን። ዋላ ኣብ ዝኾነ ግዜ እንዳተለቃሕካ ከተምጽኦ ትኽእል ኢኻ። ካብ ኩሉ ግን ንጥዕናኻ ጥዑይ ዝኾነ መግቢ ኣይኮነን። ባዕልኻ ክትሰርሖ ከለኻን ኣብ ደገ ክትበልዖ ከለኻን ምናልባት እቲ ነብስና ኣብ ደገ ዝኾነ መግቢ እዩ ደስ ዝብለና። ኔቸር ዝኾነ ሰብ ዝፈትዎ እዩ። ግን ንስኻ ኣብ ደገ መዓልታዊ ትበልዕ እንተኾይንካ ገንዘብካ ይጠፍእ ኣሎ። ናይ ጥዕናኻ ዝኾነ መግቢ ድማ ኣይትምገብን ኣለኻ። That's why ኩሉ ግዜ ኣብ ገዛኻ ብላዕ። ኔርካ ድማ ኣብ ሰሙን ሓንቲ ግዜ ወይ ክልተ ግዜ ድማ ደገ እንዳተመገብካ ኢንጆይ ግበር እምበር ኩሉ ግዜ ደገ ትበልዕ እንተኾይንካ ደፍኒትሊ ናብ ድኽነት ክትምለስ ኢኻ። ሻድሸይትን ናይ መወዳእታን፣ ኩሉ ግዜ ንስኻ ካብቲ ተእትዎ ንላዕሊ ምውጻእ። ወርሓዊ ድዩ ወይ ዓመታዊ ብዘየገድስ፣ እቲ ንስኻ ተእትዎ ዘለኻ ገንዘብ ልዕሊኡ ተውጽእ እንድሕር ኮይንካ፣ ከማን ጽባሕ ምስ ስድራኻ ከመይ ክትኸውን ኢኻ? ጽባሕ ምስ ተመርዓኻ ወይ ጽባሕ ንስኻ ዝኾነ ነገራት ክጋጥመካ ከሎ እንታይ ክትገብር ኢኻ? ሎሚ ሴቭ እንድሕር ዘይጌርካ፣ ሎሚ ኣብ ናይ ኢንቨስትመንት ባንክ እንድሕር ዘይሃልዩካስ ከመይ ኢኻ እሞ ክትኸውን? ናይ ግድን ንስኻ 100,000 ተእቱ እንተኾይንካ ኣብ ዓመት፣ ነቲ 100,000 ዘለካ ኣትሊስት 40 ሚእታዊት ወይ 50 ሚእታዊት ኢኻ እንታይ ሽሙ ሴቭ ክትገብረሉ ዘለካ። ነዚ ነገራት እንድሕር ዘይጌርካ እሞ ከመይ ጌርካ ኢኻ እሞ ክትነብር? ነቨር ኣይትኽእልን ኢኻ። ካብ ዓቕምኻ ንላዕሊ ክትነብር የብልካን። ማለት ኩሉ ግዜ ንስኻ እቲ ትረኽበሉ ዘለኻ ወርሓዊ ገንዘብ ወይ ድማ ዓመታዊ ናይ ግድን ትሕቲኡ ኢኻ ክትነብር ዘለካ። ንዝኾነ ጸገማት ከጓንፈካ ክእል፣ ዝኾነ ናይ ሕማም ከጓንፈካ ክእል። ኣብ ክንዲ ንኻልእ ሰብ ቀይ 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 እናበልካ ብልቓሕ ካብ ምኻድ፣ no way። ካብ ፈለማ ካብ ዓቕምኻ ንላዕሊ ክትነብር የብልካን። ትሕቲ ህይወትካ ክትነብር ኣለካ። ትሕቲ መዛኑኻ ክትነብር ኣለካ። ካልኦት ብኻልእ ፕላን እዮም ዝጓዓዙ። ንስኻ ናትካ ፕላን ክትገብር ኣለካ እምበር ነቨር ልዕሊ ዓቕምኻ ገንዘብ ከተውጽእ የብልካን። ነቨር ልዕሊ ዓቕምኻ ገንዘብ፣ ኦ፣ እክለ ደኣ ከምዚ ኢሉ ናብ ሬስቶራንት ከይዱ ኣሎ፣ ናብ ከምዚ ገንዘብ ኣሓሺሹ ኣሎ እሞ ከምኡ ክመስል እየ ዝብል ኣተሓሳስባ ነቨር ክህልወና የብሉን።